ነዊሕ ካብ ፊልም ምስራሕ ወይ እውን ካብ ስክሪን ተኣሊኺ ኣለኺ እሞ እንታይ እቲ ጸገም? ምስ ናብራ ገዛ ቆልዑት ሒዝካ ኣይጥዕምን። ንናብራኺ ደቅኺ መን ይልኣልየልኪ? ሓላፍነት ናይዛ ቤት መን እዩ ዝወስዶ? ኣነ ምስ ኣደይ ድነብር። ኣብ ጎነይ ኣደይ እያ ደላ ማለት እየ። ኣብ ትሕቲ ኣደይ ኮይነ ዝነብር ኣነ። ብጀካ ምውሳእ ካልእ ሞያ ኣለኪ ድዩ? ካልእ ሞያ የብለይን። ካልእ ስራሕ ክትሰርሒ ዶ? ኣይሰርሕን እየ ነይረ ቅድሚ ሕጂ ማለት እዩ። ንደቅኻ ገለ ነገር የድልየካ፣ ይጎድለካ፣ ምሉእ ስለ ዘይኮነ ህይወት፣ ሕጂ ስራሕ ጀሚረ ማለት እዩ። ኣብ ምምሕዳር ዞባ ማእከል ኣብ ናይ ፓርኪን ኣትየ ስራሕ ጀሚረ። ምክንያቱስ ሞያይ ጥራሕ እምበር ሞያይ ኣነ ኣርቲ እዩ ነይሩ። ማለት ተዋሳኢ ጥራሕ ኮይነ ክዓቢ እዩ ነይሩ እቲ ትደልዮ። እዚ ባሕሪ ህይወት ክንደይ ይገፍሕ፣ ገለ ወሰን ኮይኑ ንበይኑ የንሳፍፍ። ማለት ከምዚ ህይወት መሰናኽል እንድዩ፣ ጽቡቕ ኣሎ፣ ሕማቕ ኣሎ። ግን ከምዚ ተፈቲንካ ተሓሊፍካ ከዓ ጽቡቕ እዩ። ምስ ህይወት ክትገጥም እዩ ዘለካ። ዝረኸብካዮ ትሰርሕ ማለት እዩ። ስራሕ ክብረት እዩ ዋላ ሓንቲ። እሞ ራህዊ ናብዚ እናመጻኹ ከለኹ ኣጋጣሚ ስነ ጥበበኛ ሓጎስ ወልደገብርኤል ሲዚኖ ደዊሉለይ ነይሩ። 1500 ናቕፋ ከዓ፣ እዘን 1500 ከዓ ናይ ሓጎስ ወልደገብርኤል ሲዚኖ ማለት እዩ።